ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 10 ለካቲት ፍርቂ መዓልትን ፈረቓን ዝተዳለዉ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሸሞንተ ተፋንዮም። ብምኽንያት ዝኽሪ ስርሒት ፈንቅል ሰሚናራት ዋርሳ ተኻይዱ። ውዳበ መንእሰያት ህግደፍ ኣብ ደቡብ ሱዳን ኣብ መደባት መኸተ ዘትዩ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ባለስቲክ ሚሳይል ናብ መሳርዕ ምክልኻላ ጸንቢራ። ኣብ ዴሞክራሲያዊት ሪፓብሊክ ኮንጎ ብመጥቃዕቲ 40 ሰባት ተቐቲሎም። ወተሃደራዊ ልምምድ ሩስያን ቤላሩስን ዓቕሚ ክልቲአን ሃገራት ኣብ ምድንፋዕ ተርኡ ልዑል ምዃኑ ተገሊጹ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ዓዲቀ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ክፋነዉ እንከለዉ፣ ጓል 84 ዓመት ኣደ ካብ ዞባ ማእከል ድማ ብሞት ተፈልያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 9652 በጺሑ ኣሎ። 9411 ካብዚኦም ሓውዮም ዝተፋነዉ፣ 102 ብሞት ዝተፈለዩ፣ 139 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ዜና፣ 9 ለካቲት 2022። ብምኽንያት ጽምብል መበል 32 ዓመት ዝኽሪ ስርሒት ፈንቅል፣ ነቲ በሪ ናጽነት ዘርሓወ ስርሒትን ኣብ ግንባር ጊንዳዕ ዝተኻየደ ጽዑቕ ምርብራባትን ዝገልጽ ሰሚናራት ብሰብ ውዕሎ ኣብ ከተማ ባጽዕን ጊንዳዕን ተኻይዱ። ብ9 ለካቲት ኣብ ወደባዊት ከተማ ባጽዕ ኣብ ዝተኻየደ ሰሚናር፣ ኮሎኔል ኢሳቅ ገብሩ ንተራን ተወፋይነትን መንእሰያት ኣብ እዋን ብረታዊ ተጋድሎ፣ ጽንኩር ብድሆታት ንምስጋር ዝካየድ ዝነበረ ቃልስን ዝተሓልፈ መስገደላትን፣ ከምኡ እውን በብእዋኑ ዝጭበጥ ዝነበረ ዓወታት ብሓፈሻ፣ ናይ ስርሒት ፈንቅል ከኣ ብፍላይ ንምዕቃብ ዝተራእየ ቅያ፣ ጅግንነትን መስዋእትን ብዝርዝር ኣብሪሁ። ብ8 ለካቲት ኣብ ጊንዳዕ ኣብ ዝተኻየደ ተመሳሳሊ ሰሚናር ድማ፣ ኮሎኔል ኣስረስ ኢሳቅን ሌተናል ኮሎኔል ግርማጼን ዮሃንስን ጸላኢ ንወደባዊት ከተማ ባጽዕ ንምምላስ ዘካየዶ ቀጻሊ ምርብራባትን ንምምካቱ ዝተፈጸመ ጅግንነትን ድሕሪ ምግላጽ፣ ዝኽሪ ስርሒት ፈንቅል መንእሰያት ተሳትፎኦም ኣብ ኩሉ መዳያዊ ንጥፈታት ዘበርኹሉን መብጽዕኦም ዳግማይ ዘሐድሱሉን ኣጋጣሚ ክኸውን ከም ዝግባእ ኣተሓሳሲቦም። ፈንቅል ሕላገት ጅግንነት ወለዶታት ብዝብል ቴማ ዝካየድ ጽምብል መበል 32 ዓመት ካብ 11 ክሳብ 13 ለካቲት ብዝተፈላለየ መሰናዶታት ከበዓል እዩ። ውዳቤ መንእሰያት ህግደፍ ኣብ ጁባን ከባቢኣን ተራ ሕብረተሰብ ኣብ ትንሳኤ ብልጽግናን ሃገር ብዝብል ኣርእስቲ ኣብ ዝተወደበ ኣስተምህሮ ኣብ መደባት መኸተ ዘትዩ። ኣብቲ ብ6 ለካቲት ብኤምባሲ ኤርትራ ኣብ ሪፓብሊክ ደቡብ ሱዳን ዝተዋህበ ኣስተምህሮ፣ ሓላፊ ህዝባውን ኮማውን ጉዳያት ኣቶ ፉኣድ መሓመድ፣ ትንሳኤን ብልጽግናን ሃገራት ሕብረተሰባን ኣብ መንግስትን ኣካላት መንግስትን ጥራይ ዝሕጸር ከም ዘይኮነ፣ ተራ ኮሙን ውዳቤታቱን እውን ዓቢ ምዃኑ ብምሕባር፣ ኣብ ወጻኢ ዝነብሩ ኤርትራውያን ብሓፈሻ፣ ኣብ ደቡብ ሱዳን ዝነብሩ ድማ ብፍላይ፣ ንትንሳኤ ኤርትራ ግደኦም ክገብሩ ተላብዩ። ኣቶ ፉኣድ ኣስዒቡ፣ ክብሪ ስራሕ፣ ግቡእ ኣጠቓቕማ ግዜ፣ ፍቕሪ ፍልጠትን ትምህርትን፣ ፍቕሪ ንባብን ድርሰትን፣ ምህዞን ምርምርን፣ ዘይሓሻሽነት፣ ከምኡ እውን ካብ ውልቃዊ ረብሓኻ ንሃገርን ሃገራዊ ረብሓን ምቕዳም ካብቶም ቀንዲ ኣዕኑድ ትንሳኤ ምዃኖም ብምንጻር፣ ኣብ ኤርትራ ብውህደት ህዝቢ፣ መንግስትን ግንባርን ዝካየድ ዘሎ ጻዕሪ ንምዕዋት፣ ዜጋታት ንቕሓቶም ብምብራህ ኣበርቲዖም ክሰርሑ ተላብዩ። ተሳተፍቲ ብወገኖም፣ ሃገራዊ ጥምረትን ንቕሓትን ኤርትራውያን ብሓፈሻ፣ መንእሰያት ድማ ብፍላይ ብምዕዛዝን ብምዕባይን፣ ኩሉ መዳያዊ ምዕባለ ኤርትራ ንምርግጋጽ ምስራሕ ለበዋ ዘየድልዮ ሃገራዊ ዕማም ስለ ዝኾነ፣ ሕብረተሰብ ነዚ ተገንዚቡ ብውልቅን ብሓባርን ልዑል ኣተኩሮ ሂቡ ክሰርሓሉ ምእንቲ ዘድሊ ጎስጓሳት ክካየድ ብምልባው ድልውነቶም ኣረጋጊጾም። ኣብ ክራማት 2021 ብወፍሪ ሓምላይ ልምዓት ኣብ ዝተፈላለየ ቦታታት ብርክት ዝበለ ፈልስታት ኣግራብ ከም ተተኽለ ዝዝከር እዩ። ብኣባላት ማሕበር ወነንቲ ታክሲ ዞባ ማእከል ኣብ ማይ ድምነት ዝተተኽለ ድማ ብዝገበሩሉ ቀጻሊ ክንክንን ምክትታልን ኣብ ጽቡቕ ደረጃ ከም ዘሎ ተፈሊጡ። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ዝሓለፈ ክረማት ኣብ ዞባ ማእከል ከባቢ ማይ ድምነት ብወፍሪ ሓምላይ ልምዓት ብሃገራውያን ኩባንያታት፣ ማሕበራትን ተምሃሮን ካብ ዝተተኸለ ፈልስታት ኣግራብ እቲ ልዕሊ 90 ሚእታዊት ከም ዝጸደቐ ካብ ክፍሊ ሕርሻን መሬትን ዝተረኸበ ሓበሬታ ኣፍሊጡ። እዚ ዝተገልጸ ኣባላት ማሕበር ወነንቲ ታክሲ ዞባ ማእከል ብ9 ለካቲት ነቲ ዝተኸሉ ኣግራብ ንምኹስኳስን ሰራታት ንምጽጋንን ወፈራ ኣብ ዘካየድሉ እዋን እዩ። ክኢላ ምግራብ ኣቶ ሚካኤል ኣብርሃም ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ልዕሊ 80,000 ፈልስታት ኣግራብ ኣብ 38 ሄክታር ተተኺሉ ከም ዘሎ ብምጥቃስ፣ ኣብ ዝሓለፈ ክራማት ኣብቲ ወፈራ ዝተሳተፉ ትካላት መንግስትን ማሕበራትን ንዝተኸልኦ ፈልስታት ግቡእ ምክትታል ክገብራሉ ኣዘኻኺሩ። እቲ ቦታ ሰፊሕ እኳ እንተኾነ፣ እቲ ብልክዕ ተገሪቡ ዘሎ ግን ኣስታት 38 ሄክታር እዩ። 38 ሄክታር። ኣብዚ ውሽጢ እዚ ኸኣ ከባቢ ሰማንያን ገለን ሽሕ ፈልሲ ኸኣ ተተኺሉ ኣሎ። ገሪቦም ጥራሕ ኣይኮኑን ከይዶም፣ ዛልዮም፣ ተኺሎም፣ ብድሕሪኡ ነቲ ሓደ ሓደ ዘጥፍአ ነሲዖሞ፣ ከምዛ ንሪኣ ዘለና ዋላ ሓንቲ ዘጥፍአት የላን። 100 ሚእታዊት ቦቒሉ ኣሎ። ኣብ ጽሬትን ጽፈትን ናይቲ ተኽሊ ኩሉ ግዜ እዮም ዝዋስኡ ዘለዉ። ሓላፊ ህዝባዊ ርክባት ማሕበር ወነንቲ ታክሲ ዞባ ማእከል መንእሰይ ክብሮም ኣለም ብግዲኡ፣ ማሕበሮም ኣብ ርእሲ እቲ ንህዝቢ ዝህቦ ኣገልግሎት መጓዓዝያ፣ ኣብ መደባት ልግሲ ደም፣ ምሕጋዝ ጽጉማት ስድራ ስዉኣትን ጎስጓሳት ጥዕናን ከም ዝነጥፍ ጠቒሱ፣ ኣብ ማይ ድምነት ዝተኸልዎ ፈልስታት ብዝገብርሉ ክንክንን ምክትታልን ኣብ ጽቡቕ ደረጃ ከም ዝርከብ ኣረዲኡ። ኣስታት 5,000 ዝኣክል ፈልስታት ክንፍልስ ከለና፣ ብድሕሪኡ ግን ኣብ ወርሒ ወርሒ እናመጸና ቸክ ንገብሮ፣ ማይ ነስትዮ ኔርና። በዚ ድማ እቲ ገለ ገለ ተባላሽዩ ዝጸንሓና ድማ ነሲዕናዮ፣ ተኪእናዮ ማለት እዩ። እተን ካልኦት ማሕበራት ዘለዋ ነዚ ነገር እዚ ተበግሶ ወሲደን እንተገይረንኦ፣ ናብ ሓምላይ ከም ንመልሳ እዛ ሃገርሲ ቀሊል ነገር ኣይኮነን ይብል። ኣብቲ ወፈራ ዝተሳተፉ ኣባላት ማሕበር ድማ ዝተኸልዎ ኣግራብ ጸዲቑ ምርኣዮም ከም ዘሐጎሶም ብምግላጽ፣ ካልኦት ትካላትን ማሕበራትን ተመሳሳሊ ተበግሶታት ክወስዳ ተላብዮም። ማሕበር ታክሲ በቲ ዝተዋሃበና ሄክታር ከነልምዕ ተበጊስና ስለ ዘለና፣ በቲ መንግስትና ዝሃበና መምርሒ ከኣ ድሉዋት ኢና። ዝኾነ ይኹን ከኣ ኣብዚ ንመጻኢ እውን እንዳተመላለስና ኣብ ማይ ንምስታይ ይኹን ኣብ ምክትታሉ ዕቱብ ምክትታል ክንገብር፣ ሕድሪ ስውኣትና ከነተግብር ኢና። ወኪልና ኢና መጺና ዘለና። ናይቶም ቅድሚ ሕጂ ብሓምለ ዘሪእናዮ ዝነበርና ከምዚ ኢሉ ጠጢዑ ምርኣይና ንዓና ሓበን ይስምዓና። ኣብ ንኡስ ዞባ ዓረዛ ኣብ 22 ምምሕዳራት ከባቢ ምርጫታት ኣመሓደርትን ኣካየድቲ ስራሕን ከምኡ እውን ኣከብቲ ግብርን ኣነባበርቲ ዓድን ተኻይዱ። በቲ ካብ 16 ክሳብ 26 ጥሪ ዝተሰላሰለ ምርጫታት 42 ኣመሓደርትን ኣካየድቲ ስራሕን ከምኡ እውን ኣብ 106 ዓድታት ብጠቕላላ 318 ኣነባበርትን 212 ኣከብቲ ግብርን ተመሪጾም ኣለዉ። ብመሰረት ሓበሬታ ምምሕዳር እቲ ንኡስ ዞባ፣ ሰለስተ ደቂ ኣንስትዮ ዝርከብኦም 11 ሓደስቲ ኣመሓደርትን ሰለስተ ደቂ ኣንስትዮ ዝርከብኦም 16 ሓደስቲ ኣካየድቲ ስራሕን ክምረጹ እንከለዉ፣ 10 ኣመሓደርትን ሓሙሽተ ኣካየድቲ ስራሕን ድማ ብምርጫ ህዝቢ ከም ዝደገሙ ክፍለጥ ተኻኢሉ ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ካብ ማሕበር ምትሕግጋዝ ኤርትራውያን ነበርቲ ከተማ ፒቺኖ ስዊዘርላንድ ንዋታዊ ሓገዝ ረኺቡ። እቲ ትማሊ 9 ለካቲት ዝተረኽበ ንብረት ዓረብያታት ስንኩላን ማለት ዊልቸርን ኣርባዕተ ዝእግሩ ንምንቅስቓስ ዝሕግዝ መራኹስን ከም ዘጠቓልል ኣብቲ ማሕበር ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ገሊጹ። እዚ ናውቲ እዚ መቐጸልታ ናይቲ ኣብ ዝተፈላለየ ኩርናዓት ዓለም ዝርከቡ ግዱሳት ዜጋታት ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ በብእዋኑ ዝገብርዎ ሓገዝ እዩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኢራን ብውሽጣዊ ዓቕማ ዘማዕበለቶ ሓድሽ ባለስቲክ ሚሳይል ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እዚ ዕላምኡ ናይ ምውቃዕ ልክዕነቱ ልዑል ምዃኑ ዝተጠቕሰ ዘመናዊ ኣጽዋር፣ 1450 ኪሎ ሜተር ከም ዝጓዓዝ ኣዘዝቲ ሰራዊት ኢራን ሓቢሮም። እቲ ሚሳይል ወተሃደራዊ ዓቕሚ ኢራን ኣብ ምድንፋዕ፣ ግዳማዊ ስግኣት ንምግታእ ልዑል ኣበርክቶ ከም ዝህልዎ እዮም እቶም ኣዘዝቲ ብተወሳኺ ኣረዲኦም። ኢራን ብውሽጣዊ ዓቕማ ዘማዕበለቶ ሚሳይል ናብ ምክልኻላ ክትጽንብር ናይ ፈለማ ከም ዘይኮነ ዝሕብሩ ጸብጻባት፣ እቲ ወተሃደራዊ ገስጋስ ኣብ ልዕሊ ተጻባእቲ ዝበሃላ ሃገራት ስግኣት ፈጢሩ ከም ዘሎ የረድኡ። እቲ ቅልጡፍ ወተሃደራዊ ምዕባለታት፣ ኣሜሪካ ኣብ ዞባ ማእከላይ ምብራቕ ክትገብሮ ንእትደሊ ወተሃደራዊ ቅማረ ኣጸጋሚ ገይርዎ ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ወተሃደራዊ ዓቕሚ ኢራን ንምምዛዝ ሃገራት ምዕራብ ኣብ ዞባ ማእከላይ ምብራቕ ብድሆ ክፈጥረሉ ከም ዝኽእል እዩ ዝእመት። መንነቶም ዘይተነጸረ ዕጡቓት ትማሊ 9 ለካቲት ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ብዘካየድዎ መጥቃዕቲ ብውሕዱ 40 ሰላማውያን ሰባት ከም ዝተቐትሉ ተገሊጹ። እቲ ኣብ ዞባ ኢቱሪ ዝተፈጸመ መጥቃዕቲ ኣብ መዓስከር ተመዛበልቲ ብምክያዱ ደይ መደይ ኢልካ ንበርጌስ ንምህሳይ ዝዓለመ ምንባሩ ሰብ መዚ ኮንጎ ሓቢሮም። እዚ ናይ ትማሊ ፍጻመ ሒደት መዓልታት ድሕሪ'ቲ ኣብቲ ከባቢ ኣብ ልዕሊ ዝርከብ መዓስከር ስደተኛታት ዝተኻየደ መጥቃዕቲ እዩ ዝስዕብ ዘሎ። እዚ ተደጋጋሚ መጥቃዕትታት ሕነ ናይቲ ሰራዊት መንግስቲ ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ዕጡቓት ዘካይዶ ዘሎ ስርሒታት ክኸውን ከም ዝኽእል እዩ ዝእመት። ሰራዊት ኮንጎ ኣብ ኣውራጃታት ኢቱሪን ኪቩን ሰፊሕ ወተሃደራዊ ስርሒታት የካይድ ከም ዘሎ ጸብጻባት የረድኡ። ሽበራ ንምቅላስ ብዝብል ዕላማ ኣብ ዴሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ኣህጉራዊ ዓቃቢ ሰላም ሓይሊ ዛጊት ዝጥቀስ ተራ ከም ዘይተጻወተ ንምዕባለታት ናይቲ ከባቢ ብቐረባ ዝከታተሉ ወገናት ይጠቕሱ። ሓበራዊ ወተሃደራዊ ልምምድ ሩስያን ቤላሩስን ዓቕሚ ክልቲኤን ሃገራት ኣብ ምድንፋዕ ተራ ልዑል ምዃኑ ሰብ መዚ ክልቲኤን ሃገራት ሓቢሮም። ኣብዘን 10 መዓልታት ዝቐጸለ ኣብ መሬት ቤላሩስ ዝካየድ ዘሎ ልምምድ ብውሕዱ 30,000 ሰራዊትን ብርክት ዝበለ ዝተራቐቐ ኣጽዋርን ቀሪቡ ከም ዘሎ ተፈሊጡ ኣሎ። ሩስያ ከም ኣካልቲ ልምምድ S-400 ዝተሰምየ ጸረ ሚሳይል ኣብ ቤላሩስ ኣዋፊራ ከም ዘላ ይግለጽ። እቲ ኣብ ልዕሊ ሃገራት ምዕራብ ጸቕጢ ፈጢሩ ዘሎ ልምምድ ኪኖ ምድንፋዕ ክልተኣዊ ዝምድናታት ካልእ ተልእኾ ከም ዘይብሉ እየን ሩስያን ቤላሩስን ዝሕብራ። እንተኾነ ግን እቲ ልምምድ ኪዳን ሰሜን ኣትላንቲክ ኔቶ ኣብ ዞባ ምብራቕ ኤውሮጳ ህላወኣ ከደልድል ኣብ ዝሸባሸበሉ ዘሎ እዋን ይካየድ ብምህላዉ ዘመሓላልፎ መልእኽቲ ከም ዘለዎ ወተሃደራውያን ተንተንቲ ይእምቱ። ሩስያ ኣብ ልዕሊኣ ዝግበር ጸቕጢ ምስ ዘየቋርጽ ኣብ ዶባታ ናይ ማእከላይ ርሕቀት ሚሳይል ክተዋድድ ከም እትኽእል ኣቐዲማ ከተጠንቅቕ ጸኒሓ እያ። እዚ ከምዚ ኢሉ እንከሎ፣ ኣሜሪካ ብ8 ለካቲት ናብ ዩክሬን ተወሳኺ ወተሃደራዊ ደገፍ ከም ዝለኣኸት ይግለጽ ኣሎ። ኣሜሪካን ብሪጣንያን ዝርከበአን ኣባላት ኔቶ ኣቐዲመን ናብ ዩክሬን ተመሳሳሊ ደገፍ ሰዲደን ምንባረን ጸብጻባት ይሕብሩ። ምስዚ ኣብ ዝተኣሳሰር፣ ኣሜሪካ ናብ ምብራቕ ኤውሮጳ ተወሳኺ ሰራዊት ንምልኣኽ ብዘውጽኣቶ መደብ መሰረት፣ ዝተወሰኑ ወተሃደራታ ናብ ፖላንድን ሩሜንያን ከም ዝኣተዉ ተገሊጹ። እቲ ምዕባለታት ኣብቲ ዞባ ተኸሲቱ ንዘሎ ወጥሪ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይሕብሩ። ጸጥታ ዞባ ምብራቕ ኤውሮጳ ብሰንኪ ምትእትታው ኔቶ ኣብ ሓደጋ ክወድቕ ከም ዝኽእል ብኣግኡ ክግለጽ ጸኒሑ እዩ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ ሸሞንተ ተፋንዮም። ብምኽንያት ዝኽሪ ስርሒት ፈንቅል ሰሚናራት ዋርሳ ተኻይዱ። ውዳበ መንእሰያት ህግደፍ ኣብ ደቡብ ሱዳን ኣብ መደባት መኸተ ዘትዩ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ባሊስቲክ ሚሳይል ናብ መሳርዕ ምክልኻል ጸንቢራ። ኣብ ዴሞክራሲያዊት ሪፓብሊክ ኮንጎ ብመጥቃዕቲ 40 ሰባት ተቐቲሎም። ወተሃደራዊ ልምምድ ሩስያን ቤላሩስን ዓቕሚ ክልቲአን ሃገራት ኣብ ምድንፋዕ ተረኣ ልዑል ምዃኑ ተገሊጹ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።